ኣርእስተ ዜና። ኣብ ሻድሻይ ዙር መረፃ ዝተረፉን ዝድገሙን ዝተፈላለዩ ዞባታትን ወረዳታትን ክልላትን መረፃ እናተኻየደ ከም ዝርከብ ብሄራዊ ቦርድ መረፃ ኢትዮጵያ ኣፍሊጡ። ርእሰ ምምሕዳር ክልል ሓረር ኦርዲን በድሪ ኣብቲ ክልል ብ224 ሚልዮን ብር ወፃኢ ዝተሃነፀ ፕሮጀክት መስፋሕፍሒ ዝስተ ማይ መሪቖም ከፊቶም። ካብ ዜና ወፃኢ፣ ሩስያ ኣብ ልዕሊ መፈልፈሊ ሓይሊ ዩክሬን ከቢድ መጥቃዕቲ ምፍፃማ ተሓቢሩ። ሰላም ጥዕና ይሃበለይ ክቡራት ተመልከትቲ፣ ከመይ ትኾኑ? ዜናታት ሒዝና መፂና ኣለና። ምስ ዜናታት ሓቢረኩም ዝፀንሕ ኣነ ብርሃን ፍስሃየ። ሰናይ ምክትታል። ለውጢ ከባቢ ኣየር ኣእዳዎም ኣኪቦም ፈልሲ ብዝተኽሉ ጀጋኑ እምበሪ ብጉባኤን ተኸደንቲ ሱፍን ከም ዘይቕየር ቀዳማይ ሚኒስትር ኣብይ ኣሕመድ ገሊፆም። መራሒ ቃል ሓምለዋይ ኣሰር እዚ ዓመት እንትትከል ሃገር ዘፅንዕ ወለዶ ዝብል ከም ዝኾነ ዕላዊ ዝገበሩ እቶም ቀዳማይ ሚኒስትር፣ ዝኾነ ሰብ ንደቁ ሰናይ ሃገር ምግዳፍ ዝፈቱ እንተኾይኑ ሎሚ ፈልሲ ይትከል ክብሉ ኣገንዚቦም። ሓፈሻዊ ደኒ ኢትዮጵያ ኣብ ከም ኣቆፃፅራ ፈረንጂ 2019 ካብ ዝነበሮ 17.2 ሚእታዊ ኣብዚ ሕዚ እዋን ናብ 23.6 ሚእታዊ ምዕባዩ እዚ ድሕሪ ምግላፅ፣ እዚ ቁፅሪ ኣብ ዝቕፅሉ ቁሩብ ዓመታት ልዕሊ 30 ሚእታዊ ንምብፃሕ ብትግሃት ምስራሕ ከም ዘድልዮም ገሊፆም። ቀዳማይ ሚኒስትር ኣብይ ኣሕመድ ፈልሲ ብምትካል ኩነታት ነባሪ ኣየር ክስተኻኸል ብምግባር ንህዝቢ ዓለም ምምሃር ካባና ትፅቢት ይግበር እውን ኢሎም። ኢትዮጵያ ሃፍቲ ተፈጥሮኣ ብምልማዕ ካብ ተሓጋዛይነት ንምንጋፍ ዝጀመረቶ ሽቶ ንምዕዋት ኣመራርሓ ብቆራፅነት ክሰርሕ ከም ዝግባእ ተገሊፁ። ላዕለዎት ኣመራርሓ መንግስቲ ፌዴራል ካብ ተሓጋዛይነት ናብ መፍረያይነት ንዝተማልአ ሃገራዊ ክብሪ ናፅነትን ሉዓላውነትን ብዝብል መሪሕ ሓሳብ ዘተ የሳልጡ ኣለዉ። ካብ ኣተሓሳስባ ተሓጋዛይነት ንምንጋፍ ብብርኪ ስድራ ውሕስና ምግቢ ንምርግጋፅን ከም ዝግባእ ኣብቲ ዘተ ተሓቢሩ ኣሎ። ሚኒስትር ትራንስፖርትን ሎጂስቲክስን ዶክተር ኣለሙ ስሜ ኢትዮጵያ ኣብ ኩሎም ዓውድታት ብዙሓት ፀጋታት ዘለዋ ሃገር እያ ኢሎም። እቶም ፀጋታት ብዝድለ መንገዲ ብዘይምልማዓ ንዘበናት ካብ ተሓጋዛይነት ምውፃእ ከም ዘይከኣለት እዮም ተዛሪቦም። ተሓጋዛይነት ክሳድ ዘድንን ምዃኑ ዝሓበሩ እቶም ሚኒስትር፣ ካብ ተሓጋዛይነት ናብ መፍረያይነት ንምስግጋር ከም ሃገር ዘለውና ዕቑር ሃፍትታት ብግቡእ ምጥቃም ይግባእ ምባሎም ግልጋሎት ዜና ኢትዮጵያ ፀብፂቡ ኣሎ። ማእኸል መሰልጠኒ እዚ ደቡብ ዘሰልጠኖም ሰብ ሞያ ተዋጋእቲ መሃንዲሳት ተመሪቑ። ዋና ኣዛዚ እዚ ደቡብ ሌተናል ጀነራል ሰሎሞን ኢተፋ፣ ሰራዊት ምክልኻል ሃገር ኣብ ዝተፈላለዩ ከባብታት ኢትዮጵያ ሓዊሱ ጥፍኣት ብምውላዕ ሰላም ንምዝራግ ዝንቀሳቐሱ ግብረ ራዕዳውያን ብምድምሳስ እኩይ ዕላምኦም ትርጉም ናብ ዘይብሉ ብርኪ ምውራዱ ተዛሪቦም። ተመረቕቲ ሰብ ሞያ ተዋጋእቲ መሃንዲሳት ኣብ ስልጠና ዝረኸብዎ ክእለት ብምጉልባት ናይ ባዕሎምን ካልኦትን ኣባላት ዓቕሚ ብምጥንኻር ብፅሒቶም ክዋፅኡ ከም ዝግባእ ኣገንዚቦም። ልኡኽ ሰራዊት ምክልኻል ሃገር ኣብ ሰራዊት ክነግሱ ዝግብኦም ክብርታት፣ ብቕዓት ኣካል ንዕዉትነት መሃንዲስ ዝሕግዙ ስልጠናታት ከም ዝወሰዱ ካብ ማሕበራዊ ሚድያ ሰራዊት ምክልኻል ዝረኸብናዮ ሓበሬታ የረድእ። ኣብ 2016/17 ዘመነ ምህርቲ ክሳብ ሕዚ 14 ሚልዮን ሄክታር መሬት ከም ዝተሓርሰን ልዕሊ 12 ሚልዮን ሄክታር መሬት ድማ ብኩታ ገጠም ከም ዝለምዐን ሚኒስትር ሕርሻ ኣፍሊጡ። ኣብ ሚኒስትር ሕርሻ መራሒ ስራሕ ልምዓት ኣዝርእቲ ኣይተ ኢሳያስ ለማ ከም ዝገለፅዎ፣ ክሳብ ሕዚ ባህላውን ዘመናውን ቴክኖሎጂታት ብምጥቃም 14 ሚልዮን ሄክታር መሬት ሓሪሱ ኢሎም። ካብ ውሽጢ እቲ ዝተሓረሰ መሬት እቲ 3.5 ሚልዮን ሄክታር ዝኸውን ብዘርኢ ተሸፊኑ እዩ ዝበሉ ኣይተ ኢሳያስ፣ ብዘርኢ ዝተሸፈነ መሬት ድማ ከባቢ 2,069,000 ሄክታር ብኩታ ገጠም ሕርሻ ከም ዝለምዐ መረዲኦም። ኣይተ ኢሳያስ ወሲኾም ብዘርኢ ካብ ዝተሸፈነ መሬት ውሽጢ 1,096,312 ሄክታር መሬት ብኩታ ገጠም ዝተሸፈነ እንትኸውን፣ ኣብ ክልል ትግራይ 14,827 ሄክታር መሬት ተኣኪቡ 143,461 ኩንታል ምህርቲ ከም ዝተረኽበ ምግላጾም ግልጋሎት ዜና ኢትዮጵያ ጸብጺቡ። ኣብ ሻድሻይ ዙር መረጻ ዝተረፉን ዝድገሙን ዝተፈላለዩ ከባብታት፣ ዞባታት፣ ወረዳታትን ከምኡውን ክልል ቤንሻንጉል ጉሙዝ፣ ዓፋር፣ ሶማሌን ማእኸላዊ ኢትዮጵያን መረጻ እናተኻየደ ከም ዝርከብ ብሄራዊ ቦርድ መረጻ ኢትዮጵያ ኣፍሊጡ ኣሎ። እቲ ቦርድ ከም ዝሓበሮ 16 ሰነ 2016 ዓመተ ምህረት ኣብ ሻድሻይ ዙር መረጻ ዝተረፉን ዝተደግሙን ከባብታት ከይዲ ምውሃብ ድምፂ ብዝተትሓዘሉ ትልሚ መሰረት እናተሳለጠ ከም ዝርከብ ዝሓበረ እንትኸውን፣ ድምፂ ንምሃብ ዝተመዝገቡ ዜጋታት ድምፆም እናሃቡ ከም ዝርከቡ ገሊጹ ኣሎ። ብመዳይ እዚ ኣብ ክልል ዓፋር ኣብ ሻድሻይ ዝተረፉን ዝድገሙን መረጻ ኣብ ኣርባዕተ ዞባታት፣ ትሽዓተ መረጻ ክልላትን 388 መረጻ ጣብያታትን ካብ ንግሆ ጀሚሩ ከይዲ ምሃብ ድምፂ እናተሳለጠ ይርከብ። ብተመሳሳሊ ኣብ ክልል ቤንሻንጉል ጉሙዝ ሰለስተ ዞባታት ሓዊሱ ኣብ ዝተፈላለዩ ዞባታት፣ መረጻ ክልላትን ጣብያታትን ክልል ሶማሌን ማእኸላዊ ኢትዮጵያን ከይዲ ምሃብ ድምፂ እናተሳለጠ ከም ዝርከብ ንምፍላጥ ተኻኢሉ ኣሎ። ኣብ ክልል ትግራይ ልዕሊ 35,000 ሄክታር መሬት ዝሽፍን ካርታ ተኸላ ፈልሲ ከም ዝተዳለወ ቢሮ ሃፍቲ ተፈጥሮን ሕርሻን ግዝያዊ ምምሕዳር እቲ ክልል ኣፍሊጡ። ኣብ ናይ ሎም ዘበን እዋን ክረምቲ ዝትከሉ ፈልስታት እኹል ክንክንን ሓለዋን ንክግበረሎም ዘኽእል ካርታ ይዳሎ ምህላው እውን እቲ ቢሮ ኣፍሊጡ ኣሎ። ዳይሬክተር ኣጠቓቕማን ልምዓትን ደኒ እቲ ቢሮ ኣይተ ተስፋዬ ተክለ ሃይማኖት፣ ኣብቲ ክልል ሎም ዘበን ንዝካየድ መርሃ ግብሪ ተኸላ ፈልሲ ዝተፈላለዩ ዓይነታት ፈልሲ ንምትካል ዘኽእል ምድላዋት ይግበር ኣሎ ኢሎም። ክሳብ ሕዚ ልዕሊ 35,000 ሄክታር መሬት ዝሽፍን መትከሊ ቦታ ከም ዝተዳለወ ምዝራቦም ድማ ግልጋሎት ዜና ኢትዮጵያ እዩ ጸብጺቡ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ። ርእሰ ምምሕዳር ክልል ሃረሪ ኦርዲን በድሪ ኣብቲ ክልል ብ224 ሚልዮን ብር ወጻኢ ዝተሃንጸ ፕሮጀክት መስፋሕፍሒ ዝስተ ማይ መሪቖም ከፊቶም። እቲ ፕሮጀክት ቀረብ ማይ ሃረር ብዕጽፊ ዝውስኽ እዩ ተባሂሉ ኣሎ። ንጸብጻብ ቴድሮስ ታደሰ፣ ድሃብ ያሲን። ሙፈቲሓ መሓመድ ኣብ ከባቢኣ ንዝሓለፉ 3 ዓመታት ብዝነበረ ሕጽረት ቀረብ ማይ ከም ዝተጸገመት ትገልጽ። ብዝተፈላለየ መንገዲ ዝርከብ ቀረብ ጽሩይ ማይ እውን እንተኾነ ብኣንጻር ዋጋ ኣብ ትሑት መነባብሮ ንዝርከብ ክፍሊ ሕብረተሰብ ከቢድ ጽዕንቶ ዘሕድር ምዃኑ እያ ትገልጽ። ያው የመጠጥ ውሃ ችግር በጣም በከፍተኛ፣ በተለይ ከዚህ 3 ዓመት በኋላ። ሃረር ጸገም ዝስተ ማይ ብጣዕሚ እዩ ዘለዋ። ብፍላይ ኣብ 3 ዓመታት ውሽጢ ዘሎ እዋን ከቢድ ጸገም እዩ ዘለና። በብኸባቢኡ ሮቶታት ኣለዉ። ሓደ ጀሪካን ንምቕዳሕ 30 40 ቅርሺ ነውጽእ። እዚ ምስ ኩነታት ናብራና ናብ ቅልውላው የእትወና ነይሩ። እዚ ኣብ ከተማ ሃረር ዝረአ ጸገም ዝስተ ጽሩይ ማይ ንምፍታሕ ሓጸርቲ፣ ማእኸላይን ነዊሕ ትልምታት ብምውጻእ ናብ ስራሕ ዝተኣተወ እንትኾን፣ ካብ መንጎ እዚ ብርእሰ ምምሕዳር ክልል ሃረሪ ኦርዲን በድሪ ዝተመረቐ ብ224 ሚልዮን ብር ዝተሃነጸ ፕሮጀክት የረር መስፋሕፍሒ ጽሩይ ማይ እቲ ሓደ እዩ። እቲ ፕሮጀክት ቀረብ ጽሩይ ዝስተ ማይ እታ ከተማ ብዕጽፊ ዘዕቢ ምዃኑ እውን ተገሊጹ ኣሎ። የፓይፕላይን ወይም የቧንቧ ዝርጋታን ጨምሮ። ዝርግሐ ፓምፕሊንግ ቡምባ ሓዊሱ ፕሮጀክትና ጽሩይ ዝስተ ማይ 7,000 ሜትር ኪዩብ ዝኸውን ኣብ መዓልቲ ናይ ምፍራይ ዓቕሚ ኣኻዕቢትና ኢና። ሕዚ ኣብ ውሽጢ ከተማ ዝረአ ጸገም መስተ ማይ ብልዑል ኩነታት ዝፈትሕ እዩ ኢልና ንሓስብ። ጸገም ጽሩይ ማይ እታ ከተማ ብዘላቕነት ንምፍታሕ እውን ዝተፈላለዩ ስራሕቲ መጽናዕትን ዲዛይንን ይውገኑ ምህላዎም ተገሊጾም። ከረዥም ጊዜ አንጻር የከተማችን የሚቀጥሉት 40 50 ዓመታት የውሃ ብነዊሕ ትልሚ ኣንጻር ኣብ ከተማና ኣብ ዝቕጽሉ 40-50 ዓመታት ቀረብ ማይ ኣበይ ክርከብ ኣለዎ ዝብል ዝተፈላለዩ መጽናዕትታት ይጽንዑ ኣለዉ። ብፍላይ እቲ ሓደ ኣብዚ ዓመት መወዳእታ ክዛዘም እዩ። እዚ መጽናዕቲ እንትዛዘም ኣብዚ ኤረር ከባቢ መደብ ተሃኒጹ ብዘላቕነት ጸገም ማይ ከተማና ክፈትሕ ኢልና ኢና ንሓስብ። ርእሰ ምምሕዳር ክልል ሃረሪ ኦርዲን በድሪ መንግስቲ እቲ ክልል መነባብሮ ህዝቢ ዘመሓይሹ ስራሕቲ ኣብ ምውጋን ከም ዝርከብ ሓቢሮም፣ ኣብቲ ዕለት ዝተመረቐ ፕሮጀክት የረር መስፋሕፍሒ ማይ እውን እቲ ሓደን ተፀራሒ ምዃኑን ገሊፆም እዮም። የክልላችን መንግስት የህዝባችንን ኢኮኖሚያዊና ማህበራዊ ጥያቄዎች መንግስቲ ክልልና ማሕበራውን ቁጠባውን ሕቶታት ሕብረተሰብ ንምምላስ ጻዕሪ ይገብር ኣሎ። ማይ ቀዳምነት ንህብ፣ ብበጀት ሓይል ሰብ ቅድሚ ኩሉ ንምስራሕ ክንጽዕር ጸኒሕና ኢና። ጸገም ዝስተ ማይ እታ ከተማ ንምፍታሕ ካብ ዝውገኑ ስራሕቲ መሰረተ ልምዓት ጎና ጎኒ ኣብ ሓለዋ ከባቢ ዝስርሑ ስራሕቲ እውን ምጥንኻር ከም ዘድሊ ተሓቢሩ። ሕዚ ድማ ናብ ዜና ወጻኢ ክሰግር። ሩስያ ኣብ ልዕሊ መፈልፈል ሓይሊ ዩክሬን ከቢድ መጥቃዕቲ ምፍጻማ ተሓቢሩ። ሩስያ ኣብ ዝሓለፉ ሰለስተ ኣዋርሕ ኣብ ልዕሊ ትካላት መሰረተ ልምዓት መጥቃዕቲ እንትፍጽም፣ እዚ ንመበል ሻምናይ እዋን ምዃኑ ሚኒስትር ኢነርጂ ዩክሬን ኣፍሊጡ። ፕሬዚዳንት ቮሎዲሚር ዜሌንስኪ ኣብ ቀረባ እዋን ከም ዝገለጽዎ፣ ሞስኮ ኣብ ልዕሊ ትካላት ሓይሊ ኤሌክትሪክ ሃገሮም ካብ ወርሒ መጋቢት ኣትሒዛ መጥቃዕቲ ካብ ትጅምር ዳርጋ ፍርቂ ካብ ጥቕሚ ወጻኢ ገይራቶ ኣላ ኢሎም። ሰብ መዚ ዩክሬን ከም ዝበልዎ እንተኾይኑ፣ ብሓሙስ ሰለስተ ሰራሕተኛታት ዝቖሰሉ እንትኸውን፣ ንመፈልፈሊ ሓይሊ ሓዊሱ መሰረተ ልምዓት ኢነርጂ ኣብ ሓንቲ ለይቲ ብዝተፈጸመ ከቢድ መጥቃዕቲ ዓንዮም እዮም ኢሎም። ኣመሓዳሪ ግዝኣት ዛፖሪዝሂዝያ ዝኾኑ ኢቫን ኣብ ዘመሓላለፍዎ መልእኽቲ፣ ጸላኢ ጠጠው ከብል ስለ ዘይክእል፣ ዩክሬን መሳርሕታት ጸረ ኣየር የድልያ ኣሎ ኢሎም። ማዕዲ ዜና ቅድሚ ምዝዛሙ፣ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ኣብ ሻድሻይ ዙር መረጻ ዝተረፉን ዝድገሙን ዝተፈላለዩ ዞባታትን ወረዳታትን ክልላትን መረጻ እናተኻየደ ከም ዝርከብ ብሄራዊ ቦርድ መረጻ ኢትዮጵያ ኣፍሊጡ።